ንኡስ ዞባ ሰረጀቓ ሓንቲ ካብ 16 ንኡሳን ዞባታት ዞባ ማእከል እያ። እዛ ንኡስ ዞባ እዚኣ ብሰሜን ምስ ንኡስ ዞባ ዓዲ ተክሌዛን፣ ብሰሜናዊ ምብራቕ ምስ ንኡስ ዞባ ጊንዳዕን ንኡስ ዞባ ኣኽርያን፣ ብደቡብ ምስ ንኡስ ዞባ ፕራዲዞ፣ ብደቡባዊ ምዕራብ ምስ ንኡስ ዞባ በሪኽ፣ ብምዕራብ ምስ ንኡስ ዞባ ሎጎ ዓንሰባ እትዳወብ ንኡስ ዞባ እያ። ንኡስ ዞባ ሰረጀቓ ብ17 ምምሕዳር ከባቢታትን 28 ዓድታትን ዝቖመት ንኡስ ዞባ እያ። ብዝሒ ህዝቢ ንኡስ ዞባ ሰረጀቓ ብስድራ 13,000 ኮይኑ፣ ብትንፋስ 53,000 ከም ዝበጽሕ ሰነዳት ምምሕዳር እታ ንኡስ ዞባ ይገልጹ። ህዝቢ ንኡስ ዞባ ሰረጀቓ ብቐንዱ ኣብ ሕርሻን መጓሰን ዝተመርኮሰ መነባብሮ ዝመርሕ ኮይኑ፣ ገለ ክፋሉ ብሸቐጥን ሽቕለትን ዝነባበር እዩ። ንኡስ ዞባ ሰረጀቓ ጥርኑፍን ኣብ ሓደ ከባቢ ዝተጣየሰ ምምሕዳር ከባቢታት እትውንን ምዃና፣ ንተጠቃምነት ማሕበራዊ ኣገልግሎት ምቹእ ካብ ዝገብሮ ረቋሒ እዩ። በዚ መንጽር፣ ንኡስ ዞባ ሰረጀቓ ኣብ መዳይ ማሕበራዊ ኣገልግሎት ምዕሩይ ዝርግሐ ኣብ ኩለን ከባቢታት ዝርከበለን ንኡስ ዞባ እያ። ካብ ስፍሓት ንኡስ ዞባ ሰረጀቓ እቲ 7,000 ሄክታር ልሙዕ ናይ ሕርሻ መሬት ኮይኑ፣ ኣብታ ንኡስ ዞባ ስገም፣ ስርናይ፣ ዕፉን፣ ባልደንጓ፣ ጣፍ፣ ዓይኒ ዓተር፣ ብርስን፣ እንጣጢዕ ወዘተ ይፈርዩ። ናይ ሎሚ ዓመት ክራማት ንከባቢታት ንኡስ ዞባ ሰረጀቓ ምሉእ ብምሉእ ቀይሩ፣ ዘዕግብ እቶት ክርከቦ ተስፋ ኣስኒቑ ከም ዘሎ ምምሕዳር እታ ንኡስ ዞባ ይገልጽ። ኣብ ንኡስ ዞባ ሰረጀቓ ዝተፈላለዩ መሰረታውያን ማሕበራዊ ኣገልግሎታት ተዋዲዶም ይርከቡ። ኣብ ንኡስ ዞባ ሰረጀቓ ካብ መዋእለ ህጻናት ክሳብ ካልኣይ ደረጃ ኣብያተ ትምህርቲ ተዘርጊሐን ይርከባ። ጥርናፈ ከባቢታት ናይታ ንኡስ ዞባ ንተጠቃምነት ላዕለዋይ ደረጃ ኣብያተ ትምህርቲ ካብ ዝድርዕ ምዃኑ ሓደ ረቋሒ እዩ። መዋእለ ህጻናት ካብ 27 መዋእለ ህጻናት ኣለዋና። ኣስታት 955 ተምሃሮ ዘለዎ፣ መባእታ 18 ኣለና። ዳርጋ ነፍሲ ወከፍ ምምሕዳር ከባብስ ሓደ መባእታስ ኣለና ማለት እዩ። ኣስታት 6,770፣ ካብኦም 3,064 ደቂ ኣንስትዮ ዝርከብኦ። ማእከላይ ደረጃ ሽዱሽተ ኣለና። ኣብዚ እውን ክሳብ 5,272 ተምሃሮ ዝርከብዎ። ስለዚ ኣብ ካልኣይ ደረጃ እውን ሰለስተ ኣለና። ኣብ ካልኣይ ደረጃ 1,430 ተምሃሮ ኣለዉ። ካብኦም ዳርጋ 60% ደቂ ኣንስትዮ እየን። ብጠቕላላ ኣብቲ ናይ ትምህርቲ ክትሪኦ ከለኻ ኣብ ደቂ ኣንስትዮ ኣብ መባእታ ገለ ኢልካ ክትሪኦ ከለኻ 47% ኣሎ። ኣብ ካልኣይ ደረጃ ግን ደሓን ይመጻ ከም ዘለዋ ዘርኢ ክሳዕ 60% ኣለና ማለት እዩ። ንኡስ ዞባ ሰረጀቓ ምስ ርእሰ ከተማ ኣስመራ ቅርበት ዘለዋ ንኡስ ዞባ እያ። እዚ ኮይኑ ኣብታ ንኡስ ዞባ ዝርከብ ዝርግሐ ትካላት ጥዕና ህዝቢ ካብ ተመሓላለፍትን ዘይተመሓላለፍትን ሕማማት ንኽድሕን፣ መደባት ክታበት ንኽሰላሰል፣ ኣፍልጦ ህዝቢ ብዛዕባ ጥዕና ንኽዓቢ ዓቢ ድርኺት ካብ ዝገብራ እየን። ክሳዕ ሸውዓተ መደበር ጥዕናን ሓንቲ ማእከል ጥዕናን ኣለና። ኣብዚ እቲ መሰረታዊ ዝኾነ ኣገልግሎት ህዝብና ረኪብ ማለት እዩ። መሰረታዊ ኣገልግሎት ኣብ ኣደን ህፃንን ተመርኮሰ ስለ ዝኾነ ንኣደን ህፃንን ዝኸውን ኣገልግሎት ብዝዓበየ ንሰርሓሉን ንጉስጉሰሉን ነካይዶን ስለ ዝኾነ መሰረታዊ ዝኾነ ስታያት ኣለና ማለት እዩ። ንዘይተመሓላለፍቲ ሕማማት፣ ንተመሓላለፍቲ ሕማማት እውን ዝተፈላለዩ ጎስጓሳትን ሕክምናታት እውን ነካይድ ኢና። ንኣብነት ኣብዚ 6 ወርሒ እዚ ክሳብ 213 ዝኾኑ ሕሙማት ደቂሶም ተሓኪሞም፣ ክሳብ ልዕሊ 5 ዓመት ማለት እዩ። 15,820 ተመላሊሶም። ትሕቲ 5 ዓመት 4,422 ተመላሊሶም ተሓኪሞም። ናይ ሕርሲ ኣገልግሎታት ንህብ ኢና። ኣብ ሕርሲ እውን ክሳዕ 292 ደቂ ኣንስትዮ ኣብ ማእከል ወይ ኣብ መደበራት ጥዕና ሓሪሰን፣ ክታበት ስለ ዝቕጽል ናታተን እውን ካብ 652 ደቂ ኣንስትዮ እውን ክታበት ወዲኤን ኣሎ። ኣብ ንኡስ ዞባ ሰረጀቓ ዝርከባ 28 ዓድታት ሙሉእ ዝርግሐ ኣገልግሎት ኤሌክትሪክ ከም ዝረኽባ እዩ ዝግለጽ። ኣብ መጓዓዝያ እውን መብዛሕትኡ ከባቢታት ንኡስ ዞባ ሰረጀቓ ዝተኣሳሰረን ጥሙርን ብምዃኑ ዝኾነ ጸገም መጓዓዝያ ከም ዘየለ እዩ ዝግለጽ። ኣብታ ንኡስ ዞባ ኣብ ዓዲ ጂንን እምባደርሆን ታወራት መራኸቢ ኤሪቴል ተተኺሉ ብምህላው ኣብ ሙሉእ ንኡስ ዞባ ሰረጀቓ ናይ ሞባይል ኣገልግሎት ከም ዝርከብ ምምሕዳር እቲ ንኡስ ዞባ ይገልጽ። ኣገልግሎት ናይ ማይ ዳርጋ ብኤሌክትሪክን ብሞተርን ዝሰርሕን ብሶላር ብሃንድ ፓምፕ ጽሩይ ማይ ዘይትሰቲ ዓዲ የብልናን። ሓንቲ ዓዲ ኣላትና፣ እተን 27 ዓዲ ተጠቀምነት ናይ እዚአን። 17 ዓድታት ብኤሌክትሪክን ብሞተርን ይጥቀማ። ትሽዓተ ዓድታት ብሶላር ይጥቀማ። ሓንቲ ዓዲ ድማ ብሃንድ ፓምፕ ትጥቀም ማለት እዩ። ኣብ ንኡስ ዞባ ሰረጀቓ ኣብነታዊ ክበሃል ዝከኣል ልምዓታዊ ስርሓት እዩ በብዓመቱ ዝሰላሰል። በዚ መንጽር እታ ንኡስ ዞባ ካብ ዝተመደበ ከባቢታት ዝበዝሐ ብገረብ ኣብ ምሽፋን ተስፋ ዝህብ ልምዓታዊ ስርሓት ከም ዝተሰላሰለ እዩ ዝግለጽ። ኣብዚ ዓመት እዚ ክሳብ 5,333 ዝኾነ ሄክታር መሬት ዛላታት ከም ዝዛለ ጌርና፣ ነዚ ዝኸውን ስጋብ 458,000 ፈልሲ ከም ዝፈልስ ተገይሩ፣ ካብዚ ሕጂ ብህዝቢ ወይ ብጠቕላሊ ካብቲ ንኡስ ዞባና ዝርከብ ነባሪ 267,570 ፈልሲ ገረብ ተኺልና ኣለና ማለት እዩ። ሕጂ እዚ ዓቢ ትርጉም እዩ። ነዊሕ ዓመታት ዝጸንሐ እዩ። ካብ 2005 7 ጀሚሩ ነዊሕ ዓመት ክንከዶ ዝጸናሕና እዩ። ናብ ምውዳእ ገጽና ንኸይድ ዘለና ንኡስ ዞባ ኢና ምግራብ። ኣብዚ ንኡስ ዞባና ዘይግረብ ቦታ ክህሉ የብሉን ዝብል ፖሊሲ ሒዝና ስለ ንኸይድ ዘለና፣ ሕጂ ናብተን ዝወሓደ ዝበዝሓ ዓድታት ሕጂ ምግራብ ወዲአንሲ ናይ መሬት፣ ናይ ሕርሻ መሬት ናይ ምድላይ ስራሕቲ እየን ዝኸዳ ዘለዋ። ብድሆታትን ሕጽረታትን ብንጹር ምልላይ ሓደ ክፋል ናይ መፍትሒኦም እዩ። ንኣብነት ኣብ ሚኒስትሪ ጥዕና ዝወሃብ መደብ እንታይ ኣለና? ከም ዝመርሖ ዓይኒ ምድሪ ንምስራሕ ነዊሕ ዓመታት ሰሪሕናሉ ኢና። ክሳብ 27 ዓዲ ካብ ቀልቀል ነጻ ኢለን ኣዊጀን እየን። ሕጂ እቲ ንቕሓትን እቲ ግብርን ተፈላለዩ ስለ ዘሎ ግን ከምቲ ክንከዶ ዘለና ኣይከድናን። ሕጂ ኣብዚ ከም ብድሆ እንታይ እዩ ዘሎ ማለት እዩ? እቲ ንቕሓት ናይቲ ሕብረተሰብ ኣብ ተጠቃምነት ከመይ ገይሩ ናይ ዓይኒ ምድሪ ተጠቃማይ ይኸውን? ብኡ ኣቢልካ ድማ ጥዕናኻ ምሕላው፣ ጥዕናኻ ተሓሊኻ ድማ ብቑዕ ዜጋ ምፍራይ እዩ መወዳእታ። ካልእ ኩሉ ይዳለወልና ስለ ዘሎ፣ ጽርግያ እንተ ተዳልዩ፣ መራኸቢ እንተ ደኣ ኣሎ፣ መጓዓዝያ እንተ ደኣ ኣሎ፣ ትምህርቲ እንተ ደኣ ኣብ ነፍሲ ወከፍ ዓዲ ጌርካ፣ እቲ ብድሆታትካ እንዳወሓደ ይኸይድ ከም ዘሎ እዩ ዘርእየካ ማለት። ግን ንቕሓት ከመይ ጌርካ መወዳድርቱ እቲ ከተማ ምዃኑ፣ ፍልይቲ እቲ ሕብረተሰብ ኣብዚ ዘሎ ማዕረ ማዕሪኡ ዝስጉመሉ ነገርን፣ ካልእ ናይ መንበሪ ብድሆ እዩ ዘሎ። መንበሪ ኣባይቲ ነዊሕ ግዜ ናይ ጤሳ ስራሕቲ ስለ ዘየካየድና፣ ሕጂ ዝቐረባ ግዜና ንጀማምር ዘለና። መንበሪ ገዛ ናይ ምስራሕ ተኽእሎታት፣ ነዊሕ ጤሳ ዘይወሰዱ ሰባት፣ ነዊሕ ገዛ ዘይሰርሑ ሰባት ስለ ዘለዉና። ምምሕዳር ንኡስ ዞባ ሰረጀቓ ኣብዚ እዋን እዚ ኣብ ሓጺር መጻኢ ንኸተግብሮ ወጢኑ ዝርከብ መደባት ከመይ ዝኣመሰሉ እዮም? ሒዙ ዘሎ እዩ። ጤሳ እንተ ደኣ ሂብካ ገዛ ምስራሕ ክመጽእ እዩ። ገዛ ምስራሕ ተመጺኡ ድማ ስራሕ ኣሎ ማለት እዩ። ስለዚ እቲ ዓበይቲ መደባትና ናብዚ ገጹ ዝኸይድ እዩ ማለት እዩ። ካልእ እተን ተሪፈናና ዘለዋ ዓድታት ብጽርግያ ዘይተራኸባ፣ ናይ ጽርግያ ጸገም ዘለወን ጽርግያታት ከም ዝስራሕ ምግባር፣ ብህዝብን መንግስትን ተደጋጊፍካ ጽርግያ እውን ጥጡሕ ምግባር እሞ ኩለን እቲ ናታተን ሰንሰለት ከም ዝተኣሳሰር ምግባር ኣሎ። ካልእ ቀጽሪ ዘይብለን ኣብያተ ትምህርቲ ኣለና። እዚኣተን እውን ከመይ ጌርካ ምስ ህዝቢ ምትሕብባር ቀጽሪ ጌርካ እቲ ምምሃርን ምስትምሃርን ከም ዝጸፍፍ ምግባር፣ ዋላ ኣብተን ማእከል ጥዕናታት ከምኡ። ካልእ እቲ ዋሕዲ ናይ ኣብያተ ትምህርቲ ኮይኑ ዝስምዓና ቦታታት ከም ካልኣይ ደረጃ ምውሳኽ ኣብዚ ላዕላይ ካርነሽም ንብል ቦታታት፣ ናይ ማእከላይ ደረጃ ናይ ምውሳኽ ከም መደብ ንጽበዮ እዩ። እቲ ናይዚ ዓመት እውን ኣብ ክሳዕ 2020 22 ዘሎ መደብ ዘሎ ብመደብ ናይ መንግስቲ ኤርትራ ወይ ናይ ሚኒስትሪ ጥዕና እቲ ኮም ዝመርሖ ዓይኒ ምድሪ እውን ናብ ኩሉ ዓድታት ብጽፉፍን ተጠቃምነቱን ዓይነቱን ናብ ዝቕየረሉ ደረጃ እውን እዚ ከም ሓደ መደብ ተታሒዙ ዘሎ እዩ። ኣብ ንኡስ ዞባ ሰረጀቓ ዞባ ማእከል ብፈጽሚ ታሪኽ ንናጽነት ንእሽቶ ሳሕል ብዝብል መጸውዒ እትፍለጥ ዝነበረት ዓዲ ኣላ። እዛ ዓዲ እዚኣ ህዝባዊ ሓይልታት ኣብ ዝነበረሉ ህሞት እንዳ ኣገለ ኣጋይሽ መጺኦማ። ኩሉ ስድራ ዓቕሚ ነብሱ ዝብላዕ ዝስተ ብምቕራብ ተጋደልቱ ዘእንግድ፣ ናይቲ እዋንቲ ኣባላት ህዝባዊ ሓይልታት እውን ከም ሓንቲ ደጀን ዝጥቀሙለን ዓድታት ምንባራ እዩ ዝግለጽ። እናጸንሐ እናጸንሐ እዞም ናይ ክፍለ ህዝቢ በዓል እስቲፋኖስ፣ በዓል ኣበባ፣ ኤደን ገለ ዝበሃሉ ብዙሓት ኣብዚ ነይሮም። ሓያለይ ዓመት፣ ክልተ ሰለስተ ዓመት ኣብ ቤት፣ ኣብ ኣደራሽ፣ ናተይ ኣደራሽ፣ ንነፋሪት ምጥዓም ዘይኣብያ ክትሃርም ዘይትኽእለሉ ናተይ ኣሎ ገዛ በዚ። ኣብ ናተይ 3 ዓመት ይኸውን ባይቶ ተኻይዱ። መጀመርያ ባይቶ ኣብኡ ይካየድ ነይሩ፣ እዚ ኩሉ ቀይሕ ዕምባባ ገለ ገለ ኩሉ ምውዳቡ ኣብኡ ይካየድ ነይሩ። እዚ ኣይጠቅምን እዩ፣ እዚ ዓዲ እዚ ሕጂ ዓድና እዩ ዝብል ሓሳብ ገይሮም። እዚ ዓዲ እዚ ሕጂ ዝብል ሓሳብ ሓይልታት እውን ይመፁ፣ ሓይልታት እውን ይመፁ። ኣብቲ ቅድም እቶም ቀዳሞት ሓይልታት ኣብዚ መራሕቲ ሓይልታት ዝኣተዉ በዓል ሳልሕ ጠጠው፣ በዓል ኣብርሃ ዓንደብርሃን፣ በዓል ወዲ ዓይነታ ኣብዚኦም ተሰዊኦም። ብድሕሪኡ ንዕኦም ምስ ሰውኡት እዛ ዓዲ ሓደገቶን ከም ዝብለካ ምስ ገበረት እቲ ኣደራሽ ናይ ሰብ ኣደራሽ ኣይጠቕመናን እዩ እምበኣር ናህና ንግበር፣ ናህና ንግበር ተባሂሉ ባይቶ ናቶም ገይሮም ነይሮም እውን ኣባላት ካባና፣ ኣነ እውን ምስኦም ነይረ ኣባል። ስለዚ ናህና እዩ ዝጠቕመና፣ ኣይጠቅምን እዩ። ካብ ዓድታት ነምፅእ መፃውር ተባሂሉ ክሳዕ ካብ ዓዲ ሸኻ ትበሃል ዓዲ ብሰብ ተፀይሩ፣ ብሰብ ተፀይሩ ካብ ዓዲ ሸኻ ትበሃል ዓዲ እናኣከቡ እናኣከቡ ነዛ ኣደራሽ እዚኣ ተሰሪሓ። እሶም ፈሊጦም እዛ ዓዲ፣ እዛ ዓድና እዩ ሕጂ ኣይጠልምን እዩ። እቲ ዓዲ እውን ኣይለቐቐን ካብኡ። እቲ ዓዲ እውን ካብኦም ኣይተፈለን። ብዝገበረ ገይሩ እርከብ ሰኣን ምስኦም ስለ ዝዋሳእ፣ ምስኦም ስለ ዝጽንበር ነዛ ኣደራሽ እዚኣ ክስራሕ ክኢላ። ኣደራሽ እዚኣ ምስ ተሰርሐት፣ ኣኼባታት ምስ ተኻየዳ ሓያለይ መዓልቲ መቸም ምዝላቕ መጹ። ዓድታት ንኡስ ዞባ ሰረጀቓ ክሳብ ባሕሪ ወሪድካ ዝርከቡ ዓድታት ኣስሓይታ ዝመልኦ ቆራር ክሊማ ዘለዎ እዩ። ብፍላይ እቶም ኣብ ግዜ ገድሊ ኣብቲ ከባቢ ዝነበሩ ተረርቲ ጨሓማት ታንጋ ነቲ ከባቢ እንክገልጹልካ እቲ ቁሪ ግዲ ይዝከሮም ኮይኑ ኣብ ገጾም ስምዒት ቁሪ እዩ ዘንጸባርቑ። ዳንጋ ዘይብሉ ባሕሪ ይወርድን እዩ ዝብል መግለጺኦም እውን ኣብ ኩሉ ዕላላቶም ብዛዕባ ጻንሖት ገድላዊ ህይወቶም ኣብ ባሕሪ የተንብህዎ እዮም። ብዛዕባ ንድሕሪት ተመሊስካ ዘዘኻኽረካ ኣብ ሰብዓታት ኣብዚ ፍልይ ኢሉ ተጠቒሱ ክስምዓካ ዝኽእል መራሕቲ ሓይልታት በዓል ውጩ፣ ተኪኤ ቀሺ፣ ንጉሰ ኮይኖም መራሕ በጠሊኦም በጠለኒኦም ወዲ ባሪ ኣብ ዝነበረሉ ሰዓት። ኣብዚ ግዜ እዚ ክትስረት ኮላ፣ እዚ ናይ ሓፋሽ ውድባት መንቅሒ ዕጠቕ ተወደብ ተባሂሉ ዝንገረሉ ዝነበረ፣ እዞም ቀያሕቲ ዕምባባ ዝፈልፈሉላ፣ በዚ ሰብዓታት ክብለካ ከለኹ እውን ህዝቢ ዝተወደበላ፣ እዛ ቦታ እዚኣ ካብ ከተማ ሃቲሙ ዘዕርፈላ ዝነበረ፣ ካብ ድንበዛን መፂኡ ዘዕርፈላ ዝነበረ፣ ጸላኢ እውን ነታ ናይ መፈልፈሊት ህዝባዊ ግንባር ኢሉ ጠሚቱ ብሕሱም ጠመተ ዝትረአ ዝነበረት ኣደራሽ እያ፣ እዛ ኣደራሽ እዚኣ። ነዚ ኮይኑ ግን ጸላኢ እውን መፂኡ ከንድዳን ነዛ ጸላኢ መፈልፈሊት ህዝባዊ ግንባር እያ ወይ ሻዕብያ እያ እናተባህለ መፂኡ እውን ንኸንድዳ ሓይሊ ኣይረኸበን። ሓይሊ እግዚኣብሔር እየ እውን ዝብሎ ነንበር መፂኦም እንድዮም ዝምበል ዝበሃለሉ ዝነበረ ሕሰም ዝረኣየሉ እውን ነይሩ ህዝባዊ ግንባር ምስ ተንሰሓበት። ጉልበት፣ ሓይሊ ግን ጉልበት እዚ ዓዲ ሰሪሑ። ኣባፅሕ ዝበዝሑ ከይዶም ተሰዊኦም እምበር ኣባፅሕ ብዙሓት ኣብዚ ስራሕ ኣበርኪቶም። ካልእ ዝወሰደልና የብሉ፣ ዝሃብናዮ የብልና። ግን ተሓጒስና ግን ንሕና እቲ ኣደራሽ ምትካሉ። እቲ ኣደራሽ ምትካሉ እቲ ሓደ ግና ደርጊ ምስ መፀ ከዓ ከንድዳ እዩ። እዚኣ ናይ ወንበዴ እያ ኢሉ ከንድዳ እዩ ኢልና ፈሪህና ኣየንደዳን። ዋላ ከዳዓት ነይሮም እዮም እሞ እቶም ከዳዓት እውን ንሳ ክትነድድ ምስኡ ኣይተሓባበሩ። እወ፣ እቶም ከዳዓት እውን ንሳ ክትነድድ ምስኡ ኣይተሓባበሩ። እዚኣ መኣከቢት እያ። እንታይ ዝገበረት ኣላ? እንታይ ዝሰርሐት ኣላ? እንታይ በዲላ? መኣከቢት እያ እዚኣ። ካብ ማይ ከተዓቅል፣ ካብ ፀሓይ ከተፅልል እያ ባይቶ ክትከውን እምበር ካልእ ዝገበረት የብላን እናበሉ ኣብዚ ሓደ ነዊሕ ዓመት ዝገበረ ኣርኣያ ሰጊድ ይበሃል ነይሩ። ከዲዑ ምስኦም ንዓኣ ኣዝዩ ተቢሉላ እዩ። እንታይ ገይራ እዚኣ? እዚኣ ዝገበረቶ ኣላ እዚኣ። እዚኣ ፈጢራቶም ወንበዴ፣ ባዕሎም ተፈጢሮም ወንበዴ። እዚኣ ኸዓ መፅለሊት ኢሎም ሰሪሖማ፣ ሕጂ እውን ንዓኹም መፅለሊት እያ እናበለ ብዙሕ ተሓባባርነቱ እውን ገይሩ። ንቐንዲ ጽርግያ ኣስመራ ከረን ኣብ ሰረጀቓ ንኢድ የማን ዝጨድድ ሓደ ስትራቴጂካዊ ኣገዳስነት ዘለዎ ጽርግያ ሰረጀቓ ሸባሕ ይርከብ። እዚ ጽርግያ እዚ ካብ ሰረጀቓ ተኣልዩ ንከባቢታት ፍልፍል ወሪዱ ብሽዕብ ኣቢሉ ናብ ቀንዲ መስመር ኣስመራ ባጽዕ ዝጽንበር ኣገዳሲ መስመር እዩ። እዚ ጽርግያ እዚ ቅድሚ ምግፍሑን ምጽጋኑን ገለ ክፋሉ ኣደይ ቅበጽኒ ተባሂሉ ይጽዋዕ ምንባሩ ነበርቲ እቲ ከባቢ ይገልጹ። ኣብዚ እዋን እዚ እቲ ጽርግያ ርሒብ ኮይኑ ንከባቢታት ሰረጀቓ ሰጊርካ ልሙዕ ኣከባቢ ሰሜናዊ ባሕሪ ተዓዚብካን ብኡ ተመሲጥካን ክትምለስ ወይ እውን ብኡ ኣቢልካ ንባጽዕ ክትወርድ ርሒብ ዕድል ዝኸፈተ ጽርግያ እዩ። እስከ ነቶም ኣብ ግዜ ቃልሲ ዝነበርኩሞ ካብ ምቕልቃል ሚካኤል ናብ ባሕሪ ገጽና ካሜራና ኣቕኒዕና ኔርና። ደበና ብምንባሩ እተን ዓድታት ብንጹር ከነንጸባርቐን ኣይከኣልናን። ንዝፈልጦ ግን ርዱኣት እየን። ኣብዚ እንሪኦ ዘለና ኣጻድፍ ካብ የማን ንጸጋም ፍልፍል፣ ሰሎምና፣ ሳቡር፣ ድግሸና፣ ምድሪ ዛግር ይረኣያና ኣለዋ። እዚ ኣከባቢ ኣብዚ እዋን እዚ ብኣግራብ ተሸፊኑ ዝርከብ ኣከባቢ እዩ። ገለ እንስሳታት ዘገዳም እውን ይቕልቀልዎም ምዃኖም ይዝረብ እዩ። ዛግር ሓንቲ ካብ ደጀናት ህዝባዊ ሓይልታት፣ ድሒሩ እውን ህዝባዊ ግንባር ዝነበረት ዓዲ እያ ነይራ። እዚ እንሪኦ ዘለና ኣብ ምቕልቃል ሚካኤል ዝተብሃለ ኣከባቢ ዝርከብ ሓወልቲ ሰማእታት እዩ። ኣብዚ ሓወልቲ ሰማእታት ኣብ ውግእ ሓድሕድ ዝተሰውኡ ሳልሕ ጠጠው ዝርከቦም ኣስከሬን ጀጋኑ ተጋደልቲ፣ ኣብ ከባቢታት ባሕሪ ንኡስ ዞባ ሰረጀቓ ኣብ ዝተፈላለዩ ውግኣት ህይወቶም ዝኸፈሉ ጀጋኑና እውን ኣስከሬኖም ኣብዚ ሓወልቲ እዚ እዩ ዝርከብ። ኣብዚ እዋን እዚ፣ እዚ ሓወልቲ እዚ መቓብር ሓርበኛታት ዛግር ኮይኑ ኣብ ምግልጋል ይርከብ። ዛግር ንእሽተይ ሳሕል ምባላ ብዙሕ ውዳቤታት እውን ትውደብ፣ ብዙሕ እውን ተቓራኒ ጸላእቲ ይነብርዋ እሞ፣ ብኻ ብዝተፈላለየ መገዲ ኸዓ ሓብሒባ ትነብር። ብዝያዳ ኣብዚ ቦታ እዚ ክርእየካ፣ እዚ ስግርና ዘሎ ገዛውቲ ገዛ ሻይ ተባሂሉ ይጽዋዕ። ኣብ ገዛ ሻይ ህዝባዊ ግንባር ናይ መጀመርያ ህዝባዊ ሓይልታት ከይተባህለ ከሎ፣ ብውሑዳት ሰባት ኣስሕት ተኸቢቡ ከሎ፣ ተጸጊዖም መጺኦም፣ ኣጋይሽ መጺእና፣ ኣብዚ ኣጋይሽ መጺእና ኣለና ዝብሉላ ዝነበረት። ኣጋይሽ መጺእና ኣለና ተባሂሉ፣ እዛ ዓዲ ሓደ ልቢ ስለ ዝኾነ፣ ኩላ እንጀራኣ ጌራ ኣድሪራ ኣምሲሓ፣ ርእያ ኸዓ ኣይርኢኹን እናለት ሓቢኣን ሓቢሕላን ተዕቢ ዝነበረ ስለ ዝኾነ፣ ንእሽተይ ሳሕል ተባሂላ ትስመ። ስለዚ መሰጋገሪት ኮይና ትስመ ዛግር ማለት እዩ። እዚ ስለ ዝኾነ ኸዓ ንሶም ዝዓበየ ኣዳራሽ ሰሪሖምላ፣ ሰሪሖምላ፣ ሰሪቶምላ ከይዶም ከኣ ሕጂ እውን እናሃለ ተኾሊዓ እንተዓበየት ኮይና፣ እቶም ቀያሕቲ ዕምባባ ኣብዚኣ ተኾልኪሎም ዝኸዱ ንሶም እዮም እውን ዓጢቖምላን ሰሪሖምላን ኣብዚ ቆስቂሶማ ማለት እዩ። ስለዚ እታ ንእሽተይ ሳሕል መበልያ ርእየ ኣይርኢኹን ትብል፣ ኣድሪራ ኣየድረርኩን ትብል ስለ ዝነበረት ኣብ ዝዓበየ ደረጃ ስለ በጽሐት ንእሽተይ ሳሕል ተባሂላ ትስመ። ስለዚ እስቲፋኖስ፣ እዚ ሽም ኣቦኡ እየ ዘይሓዝክዎ እምበር፣ ኣበባ፣ ኤደን፣ ኣለም ዝበሃል እውን ነይሩ፣ በዓል ደቀምሓረ፣ እኒ ጥንቲ ገለ ዝበሃላ ምስኦም ነይሩ። እዚኦም እዮም ነይሮም ናይ ክፍለ ህዝቢ ናህና። ብዛዕባ መራሕ ቦጦሎኒ ቅድም ዝነበረ ወዲ ባሪ እዩ። መጀመርያ ዝኣተዋ ደድሕሪ ንሳልሕ ጠጠው ምስ ተሰውኡ፣ መጀመርያ ዝኣተዋ ወዲ ባሪ እዩ። መራሕ ቦጦሎኒ፣ ክልተ ቦጦሎኒ እያ ትበሃል። መራሕ ቦጦሎኒ ንሱ እዩ ነይሩ። ብድሕሪኡ እዚ ዓዲ ቁሩብ ምንቅስቓስ ምስ ገበረት፣ ታሕቲ ገጻ ምዝላቕ ምስ ገበረት፣ ደርጊ ብዝኾፍ ኢሎም ለይቲ ኣትያ ነዛ ዓዲ ገድሊ ለይቲ ኣትያ ብዙሕ ንዕኦም ተዓዊቱ ኣሎ። ሰብ እውን ሓያለይ ሞይቶምን ኣብዚ ተሰዊኦም። ብእምኒ ወንጭፍ እዮም። እቲኦም ጠሚቶም ኣይቀተልዎም፣ እቲኦም ኣብኡ ዕግርግር ምስ ኮነ ሰብ ተጎዲኦምን ኣብ ሽዑ ተሰዊኦም እምበር ሓንቲ ነገር ካልእ ዝገበሩ። እቶም ክፍለ ህዝቢ ከዓ ምሳና ተሰማሚዖም ምስዛ ዓዲ ማይን ጸባን ኮይኖም ጽቡቕ እዮም ነይሮም። ዛግር ኣብዚ እዋን እዚ ኣገልግሎት ጥዕና ዝተዋደደላ ዓዲ እያ። ህዝቢ እቲ ዓዲ ኣብዛ እንሪኣ ዘለና ሓንቲ ኣምቡላንስ እትውንን ትካል ጥዕና ኣገልግሎት ጥዕና ይረክብ። ምስ ከተማ ብዘለዋ ቅርበት እውን ክብድ ዝበሉ ጥዕናዊ ጸገማት ናብ ኣስመራ ብምምጻእ ኣገልግሎት ክረኽቡሎም ዝእግም ኣይኮነን። ኣብ ዛግር ብቡምባታት ዝዝርጋሕ ዕደላ ጽሩይ ዝስተ ማይ እዩ ዝካየድ። እዚ ንሪኦ ዘለና ምንጪ ጽሩይ ዝስተ ማይ ዓዲ ዛግር እዩ። ካብዚ ድማ ብመስመራት ተዘርጊሑ ናብ ህዝቢ ይዕደል። ኣብ ዛግር መስመር ኤሌክትሪክ ሙሉእ ብሙሉእ ዝተዘርግሐ እዩ። በዚ መንጽር ከም ኩለን ዓድታት ንኡስ ዞባ ሰረጀቓ ዓዲ ዛግር እኹል ኣገልግሎት ኤሌክትሪክ ከም ትረክብ ተዓዚብና። ኩባንያ ሓራት ናብ ዛግር ወኪን ከባቢታቱን ክልተ እብረ ኣብ መዓልቲ ኣገልግሎት መጓዓዝያ ሰሪዑ ይርከብ። በዚ መንጽር ካብ ናብ ዛግር ዝኾነ መጓዓዝያ ጸገም የለን። መስመር መጓዓዝያ እውን ንቡር፣ ንእሽቶ መኪና እውን ከይተሰከፈት እትኣትዎ እዩ። እዚ እንሪኦ ዘለና ገዳም ሰላማ ይበሃል። ዓመት መጸ ኣብ ወርሒ ሓምለ ይንገድ። ንኣሽቱ ማሕበር መንእሰይ ካብኦም ዕብይ በሉ ይፍልፈሉ። ምኽንያቱ ጀማሂር ኣብዚ ይነብሩ ነይሮም። እቶም ጀማሂር በብናቶም እዮም ዝሰርዕዎም። በዓል ቲፋኖስ፣ በዓል ኣበባ፣ በዓል ኤደን ኣብዚ ነይሮም። እቶም መንእሰያት ብናቶም ደረጃ ክዱ ኢሎም ክዱ። እቶም ቀያሕቲ ዕምባባ ግን ህፃናት እዮም። ምናልባሽ ደቂ 12፣ ደቂ 13 እውን ነይሮም እዮም። እቶም ህፃናት እዚኦም ኣብዚ ዓብዪ ኣብ ምሳሕ ክኾን ከሎ ሓደ ዝተረፎም ዘይብሎም ብሓንሳእ ኣብቲ ሰውራ እቶም ቀያሕቲ ዕምባባ። ስለዚ ኣብዚ ማዕቢሎም፣ ኣብዚ ተወዲቦም፣ ኣብቲ ግዜ እቲ ንዕኦም ክትርኢ ከለኻ ዝኾነ ሰብ ቀያሕቲ ዕምባባ ክትርኢ ከለኻ ፍሉያት ፍጥረት ገይሩ ስለ እዚኦም እኳ ዝኸዱ ዘለዉ፣ እዚኦም እኳ ከምዚ ዝኸዱ ዘለዉ እናበለ ህዝቢ እውን ደድሕሪ እቲ ህዝቢ እዮም፣ ደድሕሪ እዮም ዝኸዱ። ስለዚ ቀያሕቲ ዕምባባ ክትብል ከለኻ ገለ ዝፈልፈለ ነገር ኮይኑ፣ ስለዚ ቀያሕቲ ዕምባባ ደቂ 13፣ ደቂ 12 ኮይኖም እዮም ካብዚ ከይዶም። ድሕሪኡ ኣብዚ እዚ ሽንግልነት ምስ መጸ፣ መጺኦም ኣብዚ ተኹሲ ገይሮም፣ በዚ መልኣከ ተኽለ ዝሓዞም ናይ ዓማ በዚ መፈላለዩ ንብሎ በዚ ይመጹ። እዚኦም ሳሊሕ ጠጠው ዝሓዞም ናይ ሻዕብያ በዚ እዮም መጺኦም። ኣብዚ ምቕልቃል ሚካኤል ንብሎ ሃውልቲ ኣሎ ሕጂ። ኣብኡ እዞም ናይ ሻዕብያ ኮፍ ኢሎም። እቲኦም ካብዚ መፈላለዩ ንብሎም ኮፍ ኢሎም። ሕጂ፣ ዋ፣ ኣንታ እዚኦም እንዳ ዘይከጥፍኡና እዮም። ኣብዚ ኲናት ገይሮም ከጥፍኡና እዮም ኢልና ሰለስተ ሰብኣይ፣ ኣነ ሳልሳይ ርእሲ። ሰብ ወኪ ሰለስተ፣ ሰብ ደቕሰብ ሰለስተ፣ ትሽዓተ ሰብኣይ ኮይንና ነቲኦም ከይድናዮም። ንዓማ፣ መልኣከ ተኽለ እዩ። ከይድና እንታይ ትገብር ኣለኻ? ንሕናስ ሃገር ከተምጽኡ ከይዶምልና ኣለዉ፣ ሃገር ከምጽኡ ንብል። ንሓድሕድኩም እንድሕር ትጣፍኡ ኮንኩም ደኣ ከመይ ጌርኩም ሃገር ከተምጽኡ? ከተልግሱልና እዩ ዝሓይሽ፣ ክትሓድጉና እዩ ዝሓይሽ። ብመግዛእቲ ክንነብር እዩ ዝሕሸና ኢልናዮ። እሞ ደይ ንሶም እዮም ከምዚ ገይሮምና፣ ከምዚ ገይሮምና፣ ከምዚ ገይሮምና። ኖ፣ ኖ፣ ኣይኮኑን። እሞ ኸ ሕጂ ክንዓርቀኩም ኢና። ደው ክትብሉ ኢኹም ካብ ኲናት፣ ካብ ተኹሲ ደው ክትብሉ ኢኹም ኣብ ደገ ዘለኹም። ጠጠው እንድሕር ኢልና ብለና። ኖ፣ ኖ፣ ጠጠው ከነብሎ ኢና ብእምነትና። ክሳዕ ሸንጊልና፣ ወይ ክትኣብዩና ወይ ሕራይ ክትብሉና ክንሽንግል ኢና፣ ክንዛረብ ኢና ኢልና ሕራይ በሉ ኢልና ኣብ ሳሊሕ ጠጠው መጺእናዮም፣ ኔና መጺእና ንሕና ትሽዓተ ሰብኣይ። እሞ ንሕና ክንሽንግለኩም ኢና፣ ክንዓርቀኩም። እንታይ ማለት ከም ትገብሩ? ኦይ፣ ደሓን ኢልና ሳሊሕ ጠጠው። መታንኩም ኣብዚኣ ክንመውት ኢና። መታንኩም፣ መታን ኣቦታት፣ ኣዴታት ኣብዚኣ ክንመውት ኢና። ህጁም ክወድቁና ምዃኖም ኣይትረስዑ። ግን እዛ ቃልኩም ኣይነዕብራን፣ ሕራይ እስከ ክትፍትኑና። ንመወዳእታ ግን ክንዕወት ምዃንና ከኣ ነግረኩም ኣለኹ እምበር፣ መታንኩም ኣብዚኣ ክንመውት ኢና ኢልና ሳሊሕ ጠጠው ኣብኣ። ኣብ ፈለማ ሰብዓታት ኣባላት ክፍሊ ህዝቢ ህዝባዊ ግንባር ኣብ ሃዳሙ ናይ ገባር ህዝቢ የንቅሑ ይውድቡን ነይሮም። ድሒሩ ግን ዋሕዚ ተሰለፍቲ ኣገዳስነት ውዳበን ንቕሓትን ዝተገንዘቡ ናይቲ እዋንቲ ሓለፍቲ ጀማሂር ማለት ክፍሊ ህዝቢ ሓደ ኣዳራሽ ህዝቢ ክህደም ወሰኑ። እዚ ኣዳራሽ እዚ ድማ ብኣብቲ ከባቢ ፈለማ ብሳልሕ ጠጠው ድሕሪ መስዋእቱ ድማ ብስዒድ ባረ እትምራሕ ዝነበረት ቦጦሎኒ ህዝባዊ ግንባርን ህዝብን ሙሉእ ብሙሉእ ተሃንጸት። እዛ ኣዳራሽ እዚኣ ቀያሕቲ ዕምበባ ኣብ ምእላይን ምንቃሕን፣ ህዝቢ ኣብ ምውዳብን ምዕጣቕን፣ ዝተፈላለዩ መደባት ኣብ ምስልሳል፣ መጽንሒ ንሜዳ ዝወርዱ ተሰለፍቲ፣ መዕቆቢ ተጋደልቲ፣ ዝተፈላለዩ ስርሓት ዝተሰርሑላ ኣዳራሽ እያ ዝነበረት። ካብ ኣስመራ ይኹን ካልኦት ከባቢታት ንገድሊ ክጽንበሩ ዝኸዱ ዝነበሩ መንእሰያትን መብዛሕትኦም ኣብ ዛግር ጸንሖት ገይሮም ተጸኒዖም እዮም ንሜዳ ዝኸዱ ዝነበሩ። ህዝባዊ ግንባር ዝመጸ ሰብ ዝኸትብ ግንባር ኣይነበረን። ኣብ ዓይነት እምበር ብዝሒ ዝኣምን ዘይምንባሩ ብሓደ ሸነኽ፣ ጸላኢ እውን ሃሱሳትን ከዳዓትን ብስም ተዓላሙ ናብ ሜዳ ከየዝርቑ ልዑል ጥንቃቐ ይገብር ስለ ዝነበረ፣ ካብ ኣፍ ደገ ኣስመራ ዝርከባ ዓድታት ክሳብ ንኡስ ዞባ ሰረጀቓ ኣብ ዝርከብ መስመር፣ ከም ኣብ ኩሉ ቦታታት ኤርትራ፣ ኣብ ሰብዓታት ዓቢ ታሪኽ ዝተፈጸመሉ ኣከባቢ እዩ። እዚ ኣከባቢ እዚ ንኽልተ ውድባት ንናጽነት ኤርትራ ፊት ፊት ተፋጢጠን ክገራጨዋ ዝተዓዘበ ኣከባቢ እዩ። እዚ ኣከባቢ እዚ ሓድሕድ ብምትፍናን ጉዕዞ ናጽነት ከም ዘይቀላጥፍ ተዓዚቡ፣ ዕርቂ ኣሕዋት ብኣጋ ክሽምገል ሓሳብ ዘንቀለ ኣከባቢ እዩ። ኩሉ ስዒቦ ህዝቢ ብረት ንዝዓጠቑ ደቁ ብሓደ ክሰምሩ፣ ምትፍናን ከቋርጹ ሽምግልና ዘካየደሉ ኣከባቢ እዩ። ናይ ብሓቂ እወ ነይሩ። ትኽክል። ናይ መጀመርያ እውን ኣብዚ ህዝባዊ ግንባር ኣትያ ክበሃል ከሎ፣ እዞም ናይ ተጋድሎ ሓርነት ኤርትራ እመጹ እኸዱ ነይሮም፣ በልስ ድምበዛን እናመጹ ብባሕሪ መጽያ ህዝባዊ ግንባር ኣትያ ምስ ተባህለ ግን ብጸልማት ምሸት ዝዝከረና ህጻናት ኢና ንሕና ዲያቆናት ንመሃር ነርና። ኣብዚ ታዕታዕ ኳሕኳሕ ተባሂሉ ኣይፍለጥን እዩ። ኳሕኳሕ ሽዑ ህዝባዊ ግንባር ኣብዚ ገጾም ኣቢሎም፣ እሶም በዚ ኣቢሎም ኣብ ሰሙኑ ብብዝሒ እቶም ጀብሃ መጺኦም ካብዚ ኣበይ ጸኒሖም መምሶም ኣብ ድግሳና ከቢድ ኲናት ድግሳና ተገይሩ ብፍልፍል ገይሮም እቲኦም ኣብዚ መፈላለዮ ንብሎ ቦታ ሰፊሮም፣ እቲኦም ከኣ ምቕልቃል ሚካኤል ሰፊሮም። ዕርቂ ኣብዚ ሽምግልና ዝግበር እንታይ ክትረኽቡ ኢኹም ንሓድሕድኩም ትጣፍኡ ብምባል ህዝቢ ካብ ዝተፈላለ ብሕልፊ ኣብዚ ሽማገለታት እንበየን ከረን ንብሎም። እዚ ሰብኣይ እዚ እውን ክነግረኩም እዩ፣ ኣቤ ብርሃን ንብሎ። እዚኣቶም ሽምግልና ሎሚ ምስ ጀብሃ ውዕሉ፣ እዛ ጥርዚ እዚኣ ትርእያ ዘለኻ ኢኻ። ደሓር ከኣ ምስ ሻዕብያ ውዕሉ። ከምዚ ክብሉ ምስ ጸንሑ እምቢታ ምስ ተስምዕዎም ኣብቲ እምበኣር ክኸውን ኣይክእልን እዩ ብምባል ኣብ ምትእብባይ በጺሖምና እዮም። ኣየልናኩም እንዶ ቀደም ክበሃል ሰንበት መዓልቲ ንግሆ ወጋሕታ ከቢድ ኲናት ኣብዚ ተኻይዱ እንፈልጦም እቶም ኣለዉ ዝበሃሉ በዓል ሳልሕ ጠጠው ዝዓረፉላ እዛ ክሳድ እዚኣ። እቶም ከበድቲ ኣለዉ ዝበሃሉ ኣብዚ ተጣፍዮም። ካብዚ ኲናት እዚ ከቢድ ሰሙን ሰንበት ጀሚሩ ሓሙስ ተወዲኡ። ሓሙስ ካብዚ ህዝባዊ ግንባር ምስ ኣበለቶም ድሕሪኡ በዚ መንጽር ክልቲኤን ውድባት ንናጽነት ኤርትራ በብዝተፈላለየ ነጥብታት ነዚ ዝተጠቕሰ ኣከባቢ ወወገኖም ሒዞም ክንቀሳቐሱን ግርጭት ከወግዱን ብህዝቢ ለበዋ ኣቕሪቡሎም። እቲ እዋንቲ ህዝቢ ተቐቒሩ ሕዶ ጉባ ኣሕዋት ኢኹም፣ ብኸምዚ ናጽነት ኣይመጽን እዩ፣ ተቓደዉ፣ ስመሩ ክብል ሽማግለታቱ ናብ ክልቲኣቶም ወገናት ዝለኣኸሉ ህሞት እዩ ነይሩ። ህዝቢ ካብ ኩሉ ኣከባቢታት ሽማግለታቱ ሓጽዩ ንክልቲኤን ውድባት ንምዕራቕ ኣብዛ ኣዳራሽ እዚኣ ተኣኪቡ፣ መራሕቲ ክልቲኣቶም ወገናት ንኸይጠቓቕዑ ቦትኦም ሒዞም ኣድህቦኦም ናብ ቀንዲ ጸላኢኦም ክገብሩ፣ ናይ ዕርቀ ሰላምን ናይ ዘይምጥቕቓዕን ስምምዕ ዝበጽሓላ ኣዳራሽ እያ ዝነበረት። በዚ ድማ እዛ ኣብታ ንእሽቶ ሳሕል ዝተባህለት ዛግር ዝነበረት ኣዳራሽ ኣበርክቶኣ ኣብ ምምጻእ ናጽነት ዘይነዓቕ ታሪኽ ከም ዝነበሮ ናይቲ ግዜ እቲ ህዝቢ የዘንቱ። ኣዳራሽ መእከቢት እሳ እንተ ዘይትህሉ ካብ ዝተፈላለየ መጺኡ እቲ ዝእከብ ኣብኣ እዩ ዝእከብ። እቲ ዝምልመል እውን ካብኣ እዩ ዝምልመል። ንኣብነት ኣብዚ ዳሕራይ ግዜ እንተ ዘይከድና ይበሃል ነይሩ። ኣብዚ ነይሮም ሓፋሽ ውድባት ልክዕ ዕቑር ሓይሊ ኮይኑ እዩ እቲ ውድብ ሒዝዎም ነይሩ። ካብ ዝተፈላለየ ካብ ከተማ ዝሃደመ፣ ካብ ዓንሰባታት፣ ካብ ርሑቕ እቲ ተጋድሎ ሓርነት ዝከታተሎም ካብኦም ዝሃደመ እንተዘይኮይኑ፣ ነዚ ህዝቢ ኣብዚ ዝነበረ መንእሰይ ከም ዕቑር ሓይሊ፣ እዚ ህዝቢ ኣበይ ከይኸድ ኣይትኸይድን ኢኻ በሃል ነይሩ። ካብ ሳሕል ዝመለስዎም ነይሮም ነዞም ማሕበር መንእሰያት። ኣብዚ መወዳእታ እዚ ሕጂ እንታይ ትኸውን ነይራ እንድሕር ኢልካ፣ መመልመሊት ተወደብ ተዓጠቕ ዝብል እውን ኣብዚ እንተ ደኣ ዘይተወዲቡ እውን ከም ሓደ ሃዳምነት ኮይኑ እህደን ነይሩ። ስለዚ እዛ ኣዳራሽ እዚኣ ብዙሕ ኣስተዋፅኦ ነይርዋ። እዛ ኣዳራሽ እዚኣ ኣብዚኣ ናይ ንቕሓት ፖለቲካ እምሃር ሰብ፣ ኣብዚኣ ናይ ኣዳራሽ ዝተፈላለየ ነገር እስራሓ ነይሩ። ስለዚ እዚኣ መፈልፈሊት እያ። ኣብ መወዳእታ ሽዑ ኣይንመጽእ ኣይንተርፍን ኢና ብምባል ኣብ ቅድሚ ምስሓብ እዚ ኩሉ መንእሰይ ኣብዚ ዝነበረ ከይዱ ወሪዱ ማለት እዩ። ስለዚ እዚኣስ ብዙሕ ኣስተዋፅኦ ነይርዋ ንኽብለካ። እቲ 30 ዓመት መሪር ቃልሲ ተዓዊቶም ጀጋኑ ናጽነት ኮይኑ መልሲ። እዛ ናጽነትና ክብርቲ ዝተሰውኡላ ንኣሽቱ ዓበይቲ ክሳድና ኣቕኒዕና ባህልና ንሕድስ ሰብኣይ ምስ ሰበይቲ። ረዚን እዩ ውዕለታ እዛ ናጽነት ኣሽሓት ጀጋኑ ዝወሰደት መርዓት ምስ መርዓዊ ዝወሓጠት ምሁር ምሁራት ዝወሰደት ብኣዕጽምቶም ጀጋኑ ዝተሓጽረት መጋረጃ ጸልማት ዝቐንጠጠት። ጀጋኑና ብዙሕ እዩ ቅይኦም። ብኸላሽን ታንክታት ሓምሺሾም፣ ብኸላሽን ነፋሪት ኣውዲቖም፣ ሓያላት ዓለማት ኣጨኒቖም። ድሕሪት ምልስ ኢልና ክንዝክር፣ ኣብቲ ኩነታት ጽንኩር፣ እዛ ኣደራሽ በዓልቲ ዕድል፣ መን ነይሩ ኣብኣ ዘየጽልል፣ ኣብኣ ዘየዕርፍ፣ ኣብኣ ዘየጽልል? ሕጂ ድማ ኣብ ናጽነት ተሸላሊማ፣ ምስ ህዝባ በዓላታ ትጽምብል። ንተሓጎስ ንበለላ ዕልል። ዓወት ንሓፋሽ።